بواقع ربحنا كلتهم حزبيات كم زعم مسألة صقم مفتار بمنتاي كما خنا يكال تجزي منطقة كتزر تفيد العدل تي opportunity تقصناتو من تحتاتي سبعة ورديت حزب تግራይ معاصو كلن ودبات باسعن عسبن كفتات مخانن حزب تግራይ إلنا قدما بلنا تنكيفنا نيرنا من مجمع رفت ورحت الرجال اسمها نيره جي بزوح كم زيتات حدا مسرتها وعينت نايركب مس تግራይ دلو لو تخبرنا بسلام قصر خمرح قال دبل تسفاتات قال بقليو بسنسنتا قالي بوشت حبريتا قال سمعني رمح جي نازل مقبارك بزوح متعد صحفات تدلي بزوح حدقاتات تدلي بزوح كأتهم بوشتهم مرحتي بوشتي كسامعوا لدقبهم سراويت ديو أما حدرت ديو تم بوليتيشانز ديو كم زخ قبر خم دخلوا صار يومنا مالتي سلازم زي كأل نجر بايلن كم زبل غيره منا مالتي أيوة خابي يمن جمير كحساب دوب السودان ديو سميناو السودان ديو إثيوبيا بملتها بتقرأ انتاي تساعينو تتبهيلو سلامي زي الله إيرتراخ انتاي زلوا تتبهيلا كلا حصرا خون سلامي زلوا مالتي حجي سلام كا اوف كورس سلام زفوت حزبي سلاماو حزبي قال اختبلت لي حاجه ما بزحت غزي ناي محدراي وقد فوتو ويك قوطر فوتو كفود فوت حزبنا كيلن كن يا مونغ حزبي ኢትዮጵያ حزبي زي حلم ነገር غزي وسد الخون غزي من البات لبسب دسمبر نغرات كتغبر كال خون غزي تعدك تقل تخون كن نزل عالم كوميلكا تنبر ايتغلن نابنبور كملس منتي زغونه يكون كالك المخونه دحتتون يلن بواقع ربحنا كلتهم حزبيات كم زعم مسألة صقم مفتار بمنتاي كما خنا يكال تجزي منطقة كتزر تفيد العدل تي opportunity تقصناتو من تحتاتي እንታይ ስለ ዘሎ እቲ ምኽንያታት ስለዚ ናይ ክልቲኡ ህዝብታት ዝምድና ናብ መስመሩ ክምለስ ምእንቲ እዚ ዓመፅ ዝኽረም ክእል ኣሎ ምእንቲ ፀቢብ ረብሓታትካ ተኾነልካ ተተመሰለልካ ግዜ ትዕድግ ኢልካ ዝግበር ህቀናታት ኣብ ልዕሊ ክልቲኣቶም ህዝብታት ዝፈጥሮ ዘሎ ሃስያ መዓልቲ መዓልቲ ዝኾነ ሰብ ብዓይኑ ዓሚቱ ክብሎ ዝኽእል ነገር ኣይኮነን حقي سب تصاوريو حانيو خالفي بي معلتو وديو زخيد نجر كويزي حقي نخسر لنا غزي عدلات حالفنا له تسانينا خال نجر نكبر مخالنا قلتينا مربحنا زوباون نزغدوون محجزنا يقولو حسبت شبغن زراغ ما كله بحالالو مودعتا غن تزرغه مايكا تزرغو صنحن تزغزبل زكبل بوتو صوري مايكا ستي معلت مالت داني انتي قبل خلص يقدم بالك مچم كنت نجر عندي كل جزيات حزب زحاتو سلامن قطباوي معبالني زي برقصي سلام هاغرو او حس هنا سلام كلو ايدلي غون خا ابزبيتاوي خا كعبي نفس لو تغبر نابروخ ما حاشلو فايدة اللي حجي أبتلاي سلام حلقاتنا فلاي مستي أزياء قد هزلو ناي قربت حزب تقرايو رقص يقدمها بالكال علنان يرنعنا قن مستي هقراوي حقتات مستي ناي بريتوريا زملكت أبقمت بمتاو ننقسي يترى كم زي قبر كبلاي كيلينيو حوحاتي خون حزب تقراي كم زي قبرو خبلاي كيليني الكانيركا رقص يبتي هقراوي حقي ግን እንታይ ኮሰኹ ኣነ ከም እንታይ ዝበሃል ከም ኦፈር ግን ክገብር ዝኽእል ኮይኑ ይስምዓኒ ማለት ከምዚ ክግበር ይከኣል እዩ ከምዚ እንተገበርኩም ሲ ክንተሓጋገዝ ንኽእል ኢና ብወገና ኢድና ዘርጊሕና ኣለና ኢድና ከምዚ በኣና ወገን ከምዚ ኢድና ዘርጊሕና ኣለና ሰብኣዊ ረድኤት ድዩ ፖለቲካዊ ለውጢ ድዩ ኣብ ዝኾነ ይኹን كنتحابر دلوات علينا زبل نقرات كل وغلي يجي أبتي أرستي كم زلعلنا يو بريزنت إساياس انت أي قبل لو مشيت ويصبح نشيت على مكو حليفة نقرتها صباح ويدحر صباح يعني بزلنا يجي أبتي أنا زنب بوزو لخو انت أي قبل يخاف زبل حدا تي
ሰብአዊ ረድኤት ህዝቢ ትግራይ ማዓጾ ኩለን ወደባት ባጽዕን ዓሰብን ክፍታት ምዃነን ህዝቢ ትግራይ ኢልና ቀደም ኣቢልና ተንኪፍና ነርና ብስሓት ድሕሪኡ ስለዝኣተኹም ከም ሓደ ድግም የብሉ ኣለኹ ከም ምድጋም ዓይነት ስለዚ ህዝቢ ትግራይ ከምዚ ኢሉ እንዳተጎድአ ወይ ፖለቲካ እናተሓመሰ ከሎ ስኢልና ክንሪኦ ኣይንኽእል ኢና ዝብል ነገራት ዘሎ መስለኒ በቲ ከምኡ እውን ብተወሳኺ እቲ ገዛኢ ፓርቲ ዲ ምምሕዳር ናይ ትግራይ እንታይ ኮይኑ ትብዓት ስኢኑ እዚኣ ሕጂ ሓዳሽ ቀዲማ ይጠቐስና እየን ትብዓት ስኢኑ እንታይ ኮይኑ ኣብ ሓደ ዘይረግፅ እንታይ ኮይኑ ሓደ ዘይውስን ገለ ነገር ዘይገብር ድሕሪ ደጊም እንታይ ተስፋ ኣለዎ ካብ ማእከላይ መንግስቲ ኢትዮጵያ እንታይ ስለ ዝፅበ ዘሎ እዩ እንታይ ኣሲርዎ ስለ ዘሎ እዩ ዝብል መልእኽቲ እውን ከም ጎረቤት ፕሬዚደንት ኢሳያስ ኣብ ዝርኢ ቃለ መጠይቕ ዘሕልፍ ኮይኑ ይስማዓኒ ናፃ ሓሳባትና ኢና ንዛረብ ዘለና ዝመሰለና ከምቲ ኣርእስቲ ዝበሎ ከምቲ ቅድመ ቃለ መጠይቕ ግምገማ ወይ ትንታነ ኢና ንህብ ዘለና እሞ ከምኡ ዝብል ኮይኑ ይስማዓኒ ምክንያቱ ንሕጉራዊ ሕጊ ዝጥሕስ ዘይ ኣብ ማእኸል ኣብ ናይ ኢትዮጵያ ጉዳይ ኢድ ምትእታው ዘይኮነስ ግን ከም ጎረቤት ክግበር ዝግብኦ ነቲ ከባቢ ሰላም ክህቦ ዝግባእ ነገራት ዘይትገብሩ ንስኻትኩም ንሕና ከዓ ከምዚ ክንሕግዘኩም ንኽእል ኢና ብምዕራባዊ ክልል ትግራይ ወይ ኣምሓራ እንተኾነ እውን ህዝቢ ብሰላም ሓሪሱ ክነብር ይኽእል እዩ ልሙዕ ከባቢ ዝበሃል ስለዚ ንሕሪ ደኣ ኣብኡ ብክልተ እግሩ ደው ኢሉ እቲ ከባቢ ካልእ ተረፈ ህዝቢ ትግራይ ከዓ ሓሪሱ ክበልዕ ይኽእል እዩ ዝብል መልእኽቲ ክሕልፍ ዝኽእል ኮይኑ ይስማዓኒ እሞ እስኪ ብዙሓት ሰባዕቲ ኣትዮም ኣለው ዳንኤል ምናልባት ሕጂ እውን ብፍልይ ዝበለ መገዲ እቲ ጉርቢትና ወይ ፕሬዚደንት ኢሳያስ ነቲ ከባቢ ሓደ መልእኽቲ ክሕልፍ መቸም ብዝኾነ መገዲ ገለስ ክብል እንድዩ ዝመስለኒ ዘሎ ትግራይ ከይተዛረበ ክሓልፍ ኣይክእልን እዩ ከም ዝሓተዎ እውን ከይሓተትዎ ክሓልፉ ኣይክእሉን እዮም ስለዚ እንታይ ዝብል ይመስለካ ፕሬዚደንት ኢሳያስ ኣብዚ ቃለ መጠይቕ ወይ ከምታይ ክብል ኣለዎ ኣብዛ 2025 ሲ ካብቲ መጀመርያ ኣብቲ ወርሒ ጥሪ ገለ ኣስመራ ነይረ እጂ ብዙሕ ከምዚታት ሓደ መሰረታዊ ዓይነት ናይ ርክብ ምስ ትግራይ ዘሎ ለውጢ ክግበር ናብ ሰላም ገፁ ከምርሕ ገለ ድብል ተስፋታት ገለ ብገሊኡ ብፅንፅንታ ገሊኡ ብውሽጢ ሓበሬታ ገለ ሰምዕ ነይረ እሞ ሕጂ እንታይ እሞ ድሓሊብ ቅድሚ ነበረ 26-27 ዓመት ፀብፂብካ ኣብ ግምት እቲኻ ብዙሕ ተስፋ ጌርካሲ ኣበይ እሞ ከኣል ዝበሃለሉ ዘበን ሓሊፍ ማለት እዩ ግን እንታይ ኣርእየና ኣብ 2025 ካብቲ ዓበይቲ ዝድነቕ ዝገበሮ መንግስቲ ኤርትራ ስጉምቲ ብኤርትራ ተበጊሱ ባህላ ኣነ እዚ ናይ ፅምዶ ትብል ማለት እዩ በይንኻ ይተጣቕዕኒ ኢኻ ግን ንኤርትራ ከም ልኡላዊት ሃገር ከም መንግስቲ ከም ሓደ ነቲ ኣብ ኣሕመድ እውን ዝሓሳስቦ ነበረ ንኤርትራ ንምድኻም ኢልካ ንምፍልላይ ኢልካ ወይ ፀላእቲ ብትግራይ ኣብዚሕካ ገለ ዝግበር ዳሓሰቦ ንዑ ዝኸልፍ ብዓብኢኻ ነቲ ዳሓለፈ 27 ዓመት ድኸድናዮ ካብ 1998 ክሳብ ሕጂ ድኸድናዮ ናይ ገሊኡ ናይ ውግእ ገሊኡ ኸ ናይ ኣይውግእ ኣይሰላም ግን በቃ ናይ ፅልእ መንፈስ ተሓወሶ ናይ ህልኽ መንፈስ ተሓወሶ ንዑ ብሓንሳብ ክቕይር ዝኽእል ከምቲ ደለናዮ ዋላ 100% ብምሉእ ትግራይ ዋላ ኣይኹን ዳ ኣንበርሲ ናይ ብሓቂ ኣብ ዘንዳ ሓለፋ 8 ወርሒ ምናዳ ብዙሕ ስጉምቲ ተገበረሉ ማዕቀንታት ዘለዎ ተሰርሓሉ ስራሕ ከም ድኽኣል ኣርእና ማለት እዩ ሕጂ ከምዚ ዓይነት ተበግሶት ጌርካሲ እምበር እቲ ማይ ተዘሪጉ ንዛን ሓዋሩ ኣይተርፍን እዩ ምሸቱ ዝክብል እዩ ነቲ ዝግድበለ ከዓ ንዑኻ ሒዝካ መቕፃልካ ክከኣል ክኽእል ኣለዎ ዝበሃል ማለት እዩ ሕጂ እታ ዝግ ምባል እታ ንቡር ምባል ሰላም ማለት እዩ ኣብ መንጎ ኢትዮጵያን ኤርትራን ክኸውን ንኽእል ኣብ መንጎ ኤርትራን ትግራይን ገነ ክኸውን ንኽእል ኣብ መንጎ ሕወሓትን ህዝባዊ ግንባርን ክኸውን ንኽእል ሕጂ ብዘየገድስ ግን መዕቀኒ ዘለዎ ኣብ ክንዲ ከምዚ ክግበር እዩሲ ከምዚ ተገይሩ ተባሂሉስ ሕጂ ከም ትሑዝ ጌርናዮ ንወስዶ ንህሉ ናይ ፅምዶ ነገር ግን ሓደ ዓብይ ብርቱዕ ዝመስል ነበረ ከምዚ ከኣል ገይርዎ ማለት እዩ ነዚ ንምግባርካ ብዙሕ ምትዕፅጻፋት ተድሊ ብዙሕ እድገታት ተድሊ ብዙሕ ካብቶም ብውሽጢ እቶም መራሕቲ ብውሽጢ ክሳምዕሉ ድግብኦም ሰራዊት ንሰራዊት ድዩ
ኣማሓደርቲ ድዩ ቶም ፖለቲሽያንስ ድዩ ከምዚ ክገብሩ ከም ዝኽእሉ ሳርኦሙና ማለት እዩ ስለዚ ዘይከኣል ነገር ባየለን ከም ዘብል ገይሮምና ማለት እዩ ሕጂ ሓድሽ ሓሳብካ ሕጂ የድልየና ኣሎ ኮይኑ ይስምዓኒ ኣነ ብ2025 ወይ ከዓ ፕረዚደንት ኢሳያስ ክብሎ ዝግባእ ነዚ ተዓዊት ነዚ ተሰሪሑ ዘሎ ነዚ ተሓፊዙ ዘሎ ዓወታሲ ከይትኸስሮ ምእንቲ ዝኩሉ ህዝቢ እውን ከምኡ ዝብል ነይሩ ፍቲ ኣብቲ ዶባት ባዕሉ የማሎ ወጣባ ከይዱ ኣብ ቪድዮ ካብቶም ህዝቢ ካብቲ ህዝቢ ድነብር ሰማዕና ገረ ታሰላም ምምፃስ በቃ ዝገርና መስግና ኣለና ንምርቕ ኣለና ንመራሕቲ ንምርቕ ኣለና ነቶም ኣክቲቪስት ንምርቕ ኣለና ነቶም ንፉዓት ንምርቕ ኣለና ግን ይብል ኩሉ ሰብ ኣዴታት ከምኡ ብላ ናእሽቱ ከምኡ ብሉ ኣቕሽሽቲ መሻይኽ ኩሎም እንታዮም ዝብሉ ከይትኸደና ከም ተቐድሚ ሕጂ ነበርና ካሸታት ከይትብል ማለት ሕጂ እንታይ ክብል ድል ማለት ከመይሉ እዚ ሳስተይናብል ከም ድኸውን ዘላቒ ከም ድኸውን ከተግብሮ ድኽእል ብውሽጡ ዝገብርዎ ነገራት ኣሎ እንዲ ግን እቲ መንፈስ እቲ ናይ ዕርቂ መንፈስ እቲ ናይ ሰላም መንፈስ እቲ ናይ ፅምዶ ብምልእታ ሽም ናይ ፅምዶ ሰላም እያ ኖ እታ ፅምዶ ሰላም ክትክእል ክኽእል ኣለዋ ማለት እዩ ንምንታይ ንተጋሩ ወይ ንኢትዮጵያውያን ጥራሕ ክሕግዞም ጥራሕ ደይኮነሲ ንኤርትራ ካብቲ ዝኩሉ ተወንዚፉ ዘሎ ዝኩሉ ዘይንቡር ኣካይዳ ባዕሉ ካብቲ ኢንተርቪው ጀሚርካ ክሳብቲ ኣካይዳ ምሕደራ ናይቲ ሃገር ቁጠባ ናይቲ ሃገር ኣብ ዘይንቡር ኢና ዘለና ማለት እዩ ንንቡር ክንከይድ ተኮይንና ከዓ ሰላም ኣድሊ ካብቲ ዓብ ሰላም ከዓ ምስ ጎረቤትካ ሰላም ይሞ ስለዚ ነዚሲ ጥቢቑ መሕፀንታ ክገብረሉ ንኤርትራውያን ንዓና ንተጋሩ ንህዝቢ ንመራሕቲ እዚኣታ عبايت من تينا مالتي بزعبا سلام تدا خوينخا نيرترا هو دي بصحتو ايرترا بزحون كتبصحو دغبا زي بصحتو بحمقات كبها لخن بمخلاف كبها لخن بناي بوليسي محدرا بدلاي ناغرنا نشرفو جن اب ايرترا سلام الله سلام معك انزلو وسلام الله مالتي ستابيليتي هاجرات كازناي دبلوماسي دو نايغلو دخن زارب كلنا أكفح حبلنا ترينا يا خاب يمن جمير كحساب دوب السودان ديو سميناو السودان ديو إثيوبيا بملتها بتقرأ انتاي تساعين تتبهيلو سلامي زي الله يرترخ انتاي زلوا تتبهيلا كلا حصرا خون سلامي زلوا مالتي حجي سلام كا اوف كورس سلام زفوتو حزبي سلاماو حزبي قال اختبلت لها ግን መብዛሕት ግዜ ናይ ምሕደራይ ውግድ ፎቶ ወይ ቀውጥር ፎቶ ክፉድ ፎቶ ህዝቡ ነው ከለን ግን እቲ ምሕደራ ናይ ሰላም ተተዘሪጉ ወላ ቤት ትምህርት ቆልዑት እክብ አቢልካዮም ምሕደራኻ ሰራራሓኻ መምህር ዘይብሉ ጫውጫው ኮይኑ ኣብ ቀውጢ ይድኸይድ ማለት እንተ ገሪፍካ እንደሆነ ነገር በዓሉ ቀውጢ ይድኸይድ ሕጂ ኣብ ቀውጢ ኸይድ ደይከለሉ መገድታት ገይሩ ኣብ ርእሲኡ ስኒት ናይ ህዝቢ ኣብ ክንዲ ብዓልየትን ብስልካ ብጸቢብ تحت ሃገራዊ ነገራት ተሓስብ ብሃገራዊ ደረጃ ከም ተሓስብ ዓይነት ገይሩ ዝለፍኣሉ ፖሊሲታት ዕሩይ ዘኽርዕ ነገር ማለት ሕጂ ነዚ ሁሉ ድርብ እኩም ጽምዶ ሰላም ጽምዶ ናይ ተፋቂርካ መንባር ኣብ ዝብል او ናይ بحق خدفالو ተስፋ ገብር ንሓዋሩ ከዓ ከም ወዲ 80 ዓመት መራሓ እንተ ሃገር ነዚ ዝመጽእ ወለዶ ብዙ ነገር ድውረስ ክህልዎ ክእል ግን ተኸውርሳ ድኽእል ንሱ ሓደ ልኡላዊት ሃገር እያ ኤርትራሲ ሰላማ ዓቀበት ልኡላዊት ሃገር እሕሊፍካ መኻድ እዩ ከም ወዲ ሰብ ካብ ትዓበ ካልኦ ናይ ብዙሕ ናይ ቆጠባታት ብድሕሪ ሕጂ ንትምነዮ ናይ ባፅዕዶ ናይ ኤሌክትሪሲቲ ዶ ናይ ሶላር ዶ ናይ ዲጂታል ዶ ክንብል ንኽእል ኢና سوغن اب وشتي 10 ዓመት ድሕሪ ነዊሕ ዓመታት ኢኻ አፕሪሺየት ትገብሮ እዚ ዓይነት ተሓንተ ግን ሰላማዊትን ተረጋጋእትን ካብ ወለዶ ናብ ወለዶ ብትካላዊ መገዲ ተመሓደር ንኤርትራ ገዲፍካ ንምኻት ተኮይኑ ኣብዛ ኢዱ ሒዝወን ዘሎ ዓበይቲ ነገራት ኣለዎ ባህላ ያነ ግን ኣብ ከለና ንትግራይ ክንብል ተዳ ኮይና ኣነ እንድዒ እንታይ ማለትካ ምዃንካ ተወልደ ትብዓት ደድልዮ ስጉም ትወስዱ ገለ ትበሃል دعي نافتنا ناس ناتهم قصهم السنتاي وداني ولا قدما إذا حلف وان زود بيته وزبها وتقدر ما يتقرأي غريبية نيره انت لو تحطوا من بسيطرة إلى حتيتيو بزح له سواء حجزنا له زماتنا وجن لانجا يزور له جن قرب من بسيطرة آخر فعلنا له هذا خنكون حجي كابتي ناي هزوم سيزبي حلف ويكسجر يزدل سو حبز عربو مالتي جي تنغري حزب له سبعاوي رديت وي 7 متحجاز አለው
بات حدا خا سكيورتي له حجي اتنا سكيورتي كيترفا يسوس جلس نيرو امبر መንግስቲ ኤርትራ በሰብአዊ ረድኤት በዝምልከት ክሕግዘና ቅሩብ ምዃኑ ንፈልጥ ኢና ግን اتنا ፀጥታ እውን ክትሓገዝ ኣለና ናትና ረብሓን ይቀውና ኣለዎ ግን እሱን ክደፍአና ኣለዎ ዝብል ነገር እዩ አልዒሉ دحن ምናልባት እኹል ገሊጽካ ኣለኻ